زمن تلني نبز قرن برهان كبري وزيقوني أباي يبيرو حري تغلي ويني ما أعزاز فري هيوتي زفري هاللويا ما أعزاز بهك هيوتي زفري هاللويا هاللويا نكم يسوع زبالة يلن كم أملاكنا زبالة يلن هاللويا هاللويا كبرنا أملاك يفون تباركوا هاللويا سلا قدوسان سلا حزب أملاك نتصلي لنا سلا محبر كان نتصلي لنا زيابهر أملاك يبزا ساعات زيا أم مدري إرتراك زيابهر وانجيلك سلطنك زيابهر نتصلي لنا وانجيلك زيابهر نتمدرخ جز نتصلي لنا أملاك زيابهر حسم كابت مدرتي كوتس مكرا كابت مدرتي كوتس شجر كابت مدرتي كوتس زيابهر لما أنت بشم يسوع كريستوس نتصلي لنا صلي حواتي صلي لا دوكم العلكم صلي لا هاليلويا قال እግዚአብሔር ከዛረብ كله خمس يبل مسرتات اندحر دعا فريسو دعا اتصادق انتاي كغبر يكالو يبلنا እግዚአብሔር ቃል ስለዚህ مسرتات زفرس ናይ تمدر زفرس زلو مفرس منفس كله بشم يسوع كريستوس كنصرغوينا أملاخنا እግዚአብሔር لما أنتي نتمدر زفرس نتهزبي زفرس كم هزبي كفرسنا كم ولدو كم جنريشن كفرسنا زمص كله ناي منافس اكي لما أنت بشم يسوع كابت مدر خصرك أملاخي እግዚአብሔር لما أنت بيسوع كريستوس سم نصرغولنا مكرا زمص عبت مدر بيسوع كريستوس سم يصرك نهزب أملاخ زفرس نقدسان زفرس نوانجيل زفرس እግዚአብሔር أملاخي نسدرا بيتات زفرس نحدنتات እግዚአብሔር زفرس نحوات زفرس أملاخي እግዚአብሔር حدنت حزب زفرس لما أنت بشم يسوع كريستوس فرس يخون لما أنت بيسوع كريستوس سم زتصرغ يخون كم مدري إرترا بيسوع كريستوس سم سلطان يصرك بيسوع كريستوس سم سلطان يصرك أملاخي እግዚአብሔር بيسوع سم يصرك
كاب قدسان يسرق እግዚአብሔር አምላኬ ካብታ ምድርት ያ በኢየሱስ ስም ይስረቅ ካብ አየራታ በኢየሱስ ስም ንጸርጎለና ካብ ዶባታ በኢየሱስ ስም ንጸርጎለና ካብታ ሐመዳ ንጸርጎለና ካብ ቡቅላ ንጸርጎለና ካብ ፍጥረታ ሁሉ በኢየሱስ ስም ስልጣን ይስረቅ በኢየሱስ ስም ስልጣን ይስረቅ በልወስክ በኢየሱስ ስም ስልጣን أداكم على العلم باسم يسوع كريستوس لو من يوم نايت علامات قلبت لو مخسبر على بيسوع كريستوس سم سلطان يسبر كابت مدري عمتات زمانات زقصره عمتات وسده كل بقى عمايت عمتات وسده بيسوع كريستوس سم سلطان يسرق بيسوع كريستوس سم سلطان يسرق لو مي عبت مدري زقص أقبل لو باسم يسوع يسرق بيسوع كريستوس سم سلطان يسرق ناتا قطبة زبلع ناتا فلتة زبلع ناتا هبت زبلع ناتا كلت زبلع ناتا عمر زبلع بيسوع سم سلطان يسرق لو بيسوع سم سلطان يسرق عمره ما راح تزحز بيسوع سم سلطان يسرق بيسوع سم سلطان يسرق آمين እግዚአብሔር አምላኬ ሰላምን ኤርትራ ይሁን ደሃን ምድርና ይሁን ደሃን ህዝብና ይሁን ደሃን ጎረባብትና ይሁን ደሃን ትግራይ ይሁን ደሃን ኢትዮጵያ ይሁን ደሃን ጅቡቲ ይሁን ደሃን ኢትዮጵያ ሶማል ሱዳን እግዚአብሔር ንግብጽን ሁሉን ዶባት ይሁን ደሃን ባህር ይሁን ደሃን ምድር ይሁን ደሃን አየራት ይሁን ደሃን ህዝብ ይሁን ደሃን ከተማታት ይሁን ደሃን ገጠራት ይሁን ደሃን ንጎላጉል ይሁን ደሃን ንጎበታት ይሁን ደሃን ሱን ጭረታት ይሁን ደሃን ፍላጋት ይሁን እግዚአብሔር አምላኬ ሎም በኢየሱስ ስም ስልጣን እንጸልያለና እዚ ሁሉ ስለዝገበርካ ተመስገን አምላክና ተምድር በወንጌል ተባረክ በሰላም ተባረክ በቁጠባ ተባረክ በደሃን ተባረክ በጽቡቅ አእምሮ ተባረክ በኢየሱስ ክርስቶስ ስም ስልጣን እንጸልያለና بلوز أمرب تمدري يخون بلوز أمرب تهزبي يخون بلوز أمرب مرحتنا يخون بلوز أمرب زيابهر أملاخي بشم يسوع كريستوس يخون أمن سياتنا يخون أبعب بيتنا يخون زيابهر أملاخي كتماتاتنا مركوس بزحزو عبيتي عديتات أبوتات يملع أملاخي قدناتاتنا زيابهر بزوس حكومة نسيات يملع لوم زيابهر أملاخي مدرنا تتفعنا زي كنا زيابهر تأخخبنا تتحققنا مدر تخون زيابهر بيسوع كريستوس سم سلطان يصلي الله زيابهر كوم سلز قبر كلنا تمسكن كبر دمانه بكالنا كل جباتنا قرنا افريقيا سلام سلازخون تمسكن سلسمع كنا نمسكنك كالنا حج دمانه نصليالنا እግዚአብሔር አምላኬ ስለ ምድር ካናዳ نصليالنا ስለዚህ ነብረሉ ዘለና ሀገር نصليالنا ስለዚህ ምዕራብ ዓለም نصليالنا እግዚአብሔር አምላኬ ስለዚህ ወርሓት ስለዚህ ኦክቶበር نصليالنا ስለዚህ ቅንያት نصليالنا ስለዚህ በምድር ዝገዙ ይዘሎ እግዚአብሔር አምላኬና የሃሎዊን መንፈስ ሎም በሽም ኢየሱስ ክርስቶስ نصليالنا አምላኬ እግዚአብሔር ዘመኑ ሁሉ መሰረታቱን መንቆረለና ሎም በኢየሱስ ክርስቶስም ካብስሙኑ ካብስሩን ሙህወለና በኢየሱስ ክርስቶስም ሙህወለና በኢየሱስ ክርስቶስም ከሞላት ሙህወለና ካብዝ ከተማን ሙህወለና ካብ ዑዳጋታት ሙህወለና እግዚአብሔር ካብ ስድራ ቤታት ሙህወለና ካብ አባይትን ሙህወለና በኢየሱስ ክርስቶስም ካብ ጎድናታት ሙህወለና በኢየሱስ ክርስቶስም ወንጌል አብዝ ጎድናታት ይመላ ወንጌል አብዝ ከተማ ይመላ ወንጌል አብዝ ሀገር ይመላ ወንጌል አብ አየራት ይመላ ወንጌል አብ ካልጋሪ ይመላ ወንጌል አብዝ ምድርዚ ይመላ በኢየሱስ ስም ስልጣን ሃሎዊን ዘበለ በሽም ኢየሱስ ይመለኽ ሎም በኢየሱስ ስም ይፍረስ ሐሳቡ ዘበለ ምኽሩ ዘበለ ይፍረስ በዝወር ሕዚ ዘቅንጸሉ ሰባት አያህሉ በዝወር ሕዚ ዝሕረዱ ነፍሳት አያህሉ በዝወር ሕዚ ዝሞቱ አያህሉ በኢየሱስ ስም ንኽልክለለና አሜን እግዚአብሔር ኮሙ ስለዝገበር ካነ መስግነካለና ክብርን ተዓብ ስምካ ይኹን لعلب لك لنا እግዚአብሔር አብዝ ማህበር ድማ خبرኻ መመሊሱ ስለዝወስኽ ስለተባረኸና ነመስግነካለና ክብር ሁሉ ንዓብ ስምካ ይኹን እስኪ ደሞ ቁጣዕት ዕልልታ ፉጨት ጉቦን አምላኽ እግዚአብሔር ይመስገን ወይተባረኩ እግዚአብሔር ይመስገን ኢየሱስ ክርስቶስ ጎይታይ እንኳን አቤት እግዚአብሔር በሰላም መጻኹም ህዝብ አምላኽ ከመይ ሓዲርኩም ለሐንዲኹም
اسكي تسينا خبزلنا يون خلت سلسة سبات شالوم انقعنا بيت أملاخ بسلام مساخاس كبلوهم سببو زح من قد يحلف كأنين دي مسي زلوك زي أبهيري مسكن سلام نعخا يخون بلوهم ጌታ ኢየሱስ ይባረክኩም እግዚአብሔር እስተመስገነ ይሁን እጅ ድማ ለመጀመርታ ጊዜ አጵኔኤል ቤተክርስቲያንና ዘለና ስለዚህ ለመጀመርታ ጊዜ አብዝ ቤተክርስቲያን ዝመጻኹም አጋይሽን ተዳለኹምና ኮይንኩም ንዓኻትኩም ድማ ዌልካም እንኳዕ ደሓን መጻኹምና ይምባል ባህልሎ አብዝ ቤተክርስቲያንሞ ስለዚህ ንምልክት ዳውኩም ከተርኢኒ ካብከም ዝመጻኹም ስምኩም ክትላለው ኢና ይኹም ንሕና ድማ እንኳዕ ደሓን መጻኹም ክንብለኩም ኢና እግዚአብሔር ይመስገን ስለዚህ አቤት አቦኹም መስሕዋትኩም ይኹም ዘለኹም ከይሓፈርኩም እዳውኩም አልዒልኩም አነ ከምዚ ይበሃል ከምዚ ቦታ መጽየኽ ትብሉና ትኽእሉ ይኹም ክትላለው ኢና ስለዚህ ንሕና ድማ እንኳዕ ደሓን መጻኹም ክንብለኩም ኢና እግዚአብሔር ይመስገን አጋይሽን ተዳለኹም አማእከልና ካብ ካልጋሪ ካብ ኢትዮጵያ ካብ ኤርትራ ካብ አፍሪካ ካብ ወርልድ ካብ ሙሉ ዓለም ዝመጻኹም ተዳለኹም ከንኩም ዌልካም ክንብለኩም ኢና እግዚአብሔር ይመስገን ይኹን ስለዚህ ንምልክት እዳውኩም አርኢኒ ሓፍተይ ጌታ ኢየሱስ ይባረክኪ من كبل كبي مسيخي يا بير مسجن آمين أبو غاندا ميكال حفتي كابو غاندا سكاتا قعلا يا بير استمسجن يخون ويتا يسوع يبارككي ميكال حفتي أبز مدرزي نبرختي كبركي إذا مدرزي أخذت جزاكي أملاخ يبارك ميكال حفتي ويلكم قعب سلام مساخي أبيت أبوخي مسحواتك ما كل أحواتك اللخي نقع بسلام مساخنا حبساتنا يا بير استمسجنا يخون سكي كالو دمان تدع اللهم كينكم من ملكة راوكم العلكم كن الله ليكم أجهم أبيت أبوهم يخم زلهم مسحواتكم زيوم دم بكال جارز صنحهم نايقوي تحواتكم يا بير استمسجنا يخون اللهم من أجايش اللهم من الله ليكم ኢየሱስ ጌታዬ ተለኹም ኮይንኩም የሐለፍኩም ከለኹም እግዚአብሔር ይመስገን ይሁን ጌታ ኢየሱስ ይባረክ ስለዚህ መካል ሐፍተይ እንኳዕ በሰላም መጻኽና ጌታ ኢየሱስ ይባረክኪ ሕጂ በቀጥታ ናብቲ መተንባህታ ከሐልፈ ኣብዚ ቦታ እዚ ሮቡዕ ልሙድ ዝኾነ ናይ ወንጌል አገልግሎት ይግበሪ ኣብዚ ቦታ እዚ ዝጽልዩ ሕዋት ከምኡ ድማ ወጽኦም ኣብዚ ከተማ ወንጌል ዘብጽሑ ኣሕዋት ኣለዉ ስለዚህ ወንጌል ናይ ነብስ ወከፍና ሓላፍነት እዩ እቶም ግዜ ዘለና ዘጥዕመና ሰባት መጺና እንተ ተኸኣለና ንጸሊ ክንወጽእ ተዘይክእልና ንጸልየሎም ብርኪ ንኽፈለሎም ስለዚህ ምድሪ ካልጋሪ ድማ ብወንጌል ክትብጻሕ ስለዚህ ሮቡዕ ካብ ሰዓት 6 ክሳብ 8 እዩ ዝግበር ኩላትና ዕዱማት ኢና ከም ማሕበር እግዚአብሔር ዝተመስገነ ይኹን ከምኡ ድማ ሶሉስ ሐሙስ ድማ ብዙም ዝግበር ናይ ጸሎትን ናይ ቃል አምላኽን ግዜ ኣለና እዚ ኣብ ገዛኻ ኮይንካ ሙቹ በቃ አጣጥሕካ ኣብ ገዛኻ ጥራሕነቱ ዙም ምኽፋት ይዘድልየና እግዚአብሔር ዝተመስገነ ይኹን ብኡ ሓሊፉ ድማ እግዚአብሔር ዝሰርሖ ነገር ስለ ዘለዎ ብዙሕ ባረኸና ስለ ዘሎ ነእቶም ሶኒን ሶሉስን ሐሙስን ልክዕ ሰዓት 8 ክሳብ 10 ዝካየድ ናይ ጸሎት ግዜ ኣለና ስለዚህ ዙምና ከፊትና ንሕበር እግዚአብሔር ድማ ብኡ ኣብ ህይወትና ክሰርሕ ከምኡ ድማ ቀዳም ኩሉ ግዜ ካብ ሰዓት 5 ጀሚሩ ክሳብ 8 ዝኸይድ ናይ ጸሎት ናይ ቃል አምላኽ ግዜ ኣለና ንአምላኽ ገጹ ንደልየሉ ሓቢርና ምስ አምላኽ ግዜ ንሕልፈሉ ስለዚህ ኣብዚ ድማ ንምጻእ ብሕብረት ኮይና ገጽ እግዚአብሔር ነድሊ ሰንበት ድማ ከምዚ ትርእይዎ 3 እብረይ ኣለና ንግሆ ካብ ሰዓት 9 ክሳብ 11 ዝኸይድ ናይ ንግሆ መደብ ኣለና እቶም አንጊህና እንተስ ሰባት ከምኡ ድማ ከምዚ ከማይ ያርፍድ ኣቢሉ ንዝመጽእ ሰብ ድማ እግዚአብሔር ይመስገን ሰዓት 11:30 ክሳብ 1:30 ዝኸይድ ድማ ካልኣይ እብረ ኣለና ምሸት ድማ
ፎከሱና መንስያት እኮ አንተ ገበረግን ካን ሁሉ ዘጠቃለ ለሳልሳ እብረድ ማ خف ساعات 5 ክሳብ ሰዓት 7 ዝግበር ናይ አገልግሎት መደባለና ኣብዚ 3 እብረ ኣብቲ ዝጥዕመና ክንሳተፍ ቤተ ክርስቲያን ኢንከሬጅ ትገብረናላ እግዚአብሔር ዝተመስገነ ይሁን ንሎሚ ፍሊ መተንባህታ ዘላትናን ቀዳም ማለት እዩ ጸሎት ብዛዕባ ኢትዮ ኤርትራ ወይ ድማ ብዛዕባ ሃገርና እንጸልየሉ ጾም ጸሎትን ክህሉ ስለዚ ቀዳም ናይ ጾምን ጸሎትን ግዜ ክህልወና እዩ ዝኾነ ሓበሬታ እንተልኹ ኣኒ ኣብቲ ቫይበር ስለዚ ልጥፈልና ኣብኡ ንከታተል ግን ቀዳም ብፍሊ ስለ ሃገርና ስለ ጎረባብትና እንጸልየሉ ምዃኑ እዚ ከተሓሳስበኩም ደሊ ስለዚ ብጸሎት እዩ ነገራት ዝፍታሕ ጸሎት ኢኻ ንመከራት ስዕሮሞ ኩላትና ንቀዳም ክነዳሎ እዚ እንከረጅ ገብረኩም ከተሓሳስበኩም ደሊ ቤተክርስቲያን ድማ እዚ ተፈልጣላ ወይታ ኢየሱስ ይባረኽኩም ተባረኹ እግዚአብሔር አምላክና ንመስክነካለና ጎይታ ሕጂ ኻስለት ዝዋጻ መባና እሸረን እግዚአብሔር አቦ ንጸሊ እግዚአብሔር አቦ ንኩሉ ሰብ እግዚአብሔር አቦ ንስኻከ ከም ዘድልዮ ጌርካ ክትባርኹ ንጸሊ ያለና እግዚአብሔር አቦ እቲ ንዓኻ ተባሂሉ ዝዋጻ እግዚአብሔር ንስኻ ጎይታ ነቲ ዘማሓድሮ እግዚአብሔር ጥበብ ከተፍስስ ብሽም ኢየሱስ ንጸሊ ክብሪ ኩሉ ንዓኻ ይሁን
حاونا تيدي ومون هلن وعم قصكم كنبل دلي ቤተሰብ ፕኒኤልካ እንኳን ሐጎሰና እግዚአብሔር ተባረከ እስከ ዕልልታ ታግዒ እግዚአብሔር ተባረከ ሁላትና እግዚአብሔር ተመስገነ ይሁን ሕጂ ሁላትና ዳውና ክንባርኽ አይና ዳውና ክንዝርግሒና መራሕትና ብዝኽጥውዐ كم راهيلن ليان نبيت إسرائيل كم زملوا كم ملي عند بلنا كنت اللي لاينا راحتنا بزق موت يوم سباستر موسى خوينا تلينا هاليلويا قدوس እግዚአብሔር አምላክና ናቦናን በጎይታ በክርስቶስ ኢየሱስ ስም ደግምና ነመስግነካለና ስለ ሀፍትና ፍረ እግዚአብሔር አቦዬን ስም ካንባርካለና ዛማ አልተዚአ ዝደገፍካያ ዝረዳኻያ ቅዱስ አቦ ስምካ ዘተባረከ ዘተመስገነ ይሁን እጁን እግዚአብሔር አምላኸይ በኢየሱስ ክርስቶስ ስም መጻእያ ሁሉ ንስኻ ክትርከበው መታ እግዚአብሔር ህይወታ እግዚአብሔር ሁሉ ነገራታ አብ ቅድሜኻ አብ ትህት እግዚአብሔር አቦዬ የእዳውካ እግዚአብሔር አቦዬ አብ ትህት መንፈስካ አብ ትህት ጸጋኻ አብ ትህት ምህረትካ እግዚአብሔር አቦዬ ነምብሮለና ጎይታ ስለ ስሊኦም ነመስግነካ ስለ ተመጻእዮም ሁሉ ስለ ዝገበርካሎም ስለ ትገብረሎም ነገራት ሁሉ እንኽብረካለና በማልቶም እግዚአብሔር ንስኻ ክትርከብ ጎደሎኦም ክትመልእ ክብርኻ ክትገልጽ በኢየሱስ ክርስቶስ ስም ንጽልያለና እግዚአብሔር ዘመኖም ክትባረኽ እግዚአብሔር ሓዳሮም ክትባረኽ ህይወቶም ክትባረኽ መጻእዮም ሁሉ ክትባረኽ በሽም ኢየሱስ ክርስቶስ እግዚአብሔር አምላኸይ ንጽልያለና ጎይታ ናሐፍትና ድማ እግዚአብሔር አቦዬ ከምዚልና እግዚአብሔር ነፋነው አለና አንተ ሐፍትና አሻህ አላፍኩኒ ደጌታት ጸላእትኺ በኢየሱስ ክርስቶስ ስም ውረሲ እግዚአብሔር ዘመንክ ሁሉ ይባረኽ ክብር ሁሉ ንአኻ ይሁን አሜን ኢየሱስ ጎይታዬ እስኪ ነዚህ አምላክ በታቀይት በእልልታ እስኪ ነበር ሃሌሉያ ኢየሱስ ለዘላለም ጎይታዬ ንሱ ሰናይ አምላክ ንሱ ሰናይ አምላክ ንሱ ጽቡቅ ዝገብር አምላክ ክብር ሁሉና አምላክና ይሁን ኢየሱስ ለዘላለም ጎይታዬ praise god ሀጂ ናብ ትምርትና ከንከይዲና እግዚአብሔር ይመስገን ኢየሱስ ጎይታዬ ሃሌሉያ ሃሌሉያ እስኪ መጽሐፍ ቅዱስ አብ ማቴዎስ ክልቴን ክስታያት ማቴዎስ ከነንብቢና ክብርና አምላክ ይሁን ማቴዎስ ምዕራፍ 12 ካብ ሓደስ ጋብ 29 ዘሎ ከነንብቢና ድሕሪ ድማ ካልእ ከነንብቢና እግዚአብሔር ይመስገን ኢየሱስ ጎይታ እስኪ ንኽብራ አምላክ ወይ ንቃል አምላክ ድማ ክብር በመሃብ እስኪ ከነንብቦይና ክብርና አምላክ ይሁን ኩላትና ሒዝናየ እንድሕር ኮይና በታ ጊዜቲ ኢየሱስ በሰንበት በማዕከል ዝሩ ግርሁ ሓለፈ ደቀ መዛሙርቱ ድማ ጠመዩ ሰዊት ክሙሑን ክበልዑን ከአጀመሩ ፈሪሳውያን ድማ ዝሪኦም እነሆ ደቀ መዛሙርትኻ በሰንበት ምግባሩ ዘይግባ ይገብሩሎ በልዎ ንሱኻ አበሎም ዳዊት ዝገበሮ ንሱን እቶም ምሱ ዝነበሩን ምስጠመዩ ንሱን እቶም ምሱ ዝነበሩን ምስጠመዩ ከመይሉና ቤት አምላክ ከምዝኣትወሞ ብጀካ ንኻህናት ጥራይ ንዑ ኾነ ወይስ ነቶም ምሱ ዝነበሩ ምብልዑ ዘይግብኦ መንጌራ ምርአይ ከም ዝበልዐ አያንበብኩም እንዶ ካህናት ኣብ ቤት መቅደስ በመዓልቲ ሰንበት ንሰንበት ከም ዝስዕርዋ በደል ከም ዘይኮኖም ከአብ ኦሪት ዶ አያንበብኩምን አነ ግና ካብ ቤት መቅደስ ዝዓቢ ኣብዚ ከም ዘሎ ብለኩም ኣለኹ ግና ከም ምሕረት ፈቱ መስዋዕቲ ኣይኮነን
እንታይ ምዃኑ እንተ ትፈልጡስ ኣብዞም በደል ዘይብሎም ኣይምፈረድኩም ነርኩም እምበኣርከስ ወዲ ሰብ ጎይታ ሰንበት እዩ ንሱ ካብኡ ሓሊፉ ናብ ቤት ጸሎቶም ኣተወ እነሆ ኢዱ ዝነቐጸት ሰብኣይ ኣቡ ነበረ ምእንቲ ክኸስዎ ኸኣ ብሰንበት ምፍዋስ ዶ ግቡእ ኢሎም ሓተትዎ በሎም ካባኻትኩም ሓንቲ በጊዕ ዘላቶሞ ብሰንበት ኣብ ግልጓት እንተወደቐት ዘይሒዛን ዘይውፃን እንተዋይ ሰብ ኣሎ ካብ በጊዕሲ ሰብዶ ግዳ ኣዝዩ ኣይበልፅን እምበኣርሲ ብሰንበት ጽቡቕ ምግባር ግቡእ እዩ ሽዑ ነቲ ሰብኣይ ኢድካ ዘርግሕ በሎ ኢዱ ዘርግሐ ብቡኻ ሓዌት ከም ተኻልኢቱ እውን ኮነት ፈሪሳውያን ግና ምስ ወፁ ከመይ ገይሮም ከም ዘጥፍእዎ ተማኸሩ ኢየሱስ ድማ እዚ ፈሊጡ ካብኡ ኣልገሰን ብዙሓት ሰብ ድማ ሰዓብዎ ንኹሎም እውን ኣሕወዮ ከየግህድዎ ድማ ኣሕሚሞ ኣዘዞም እቲ ብነቢዩ ኢሳይያስ ዝተባህለ ክፍጸም ከምዚ ዝብል እነሆ ዝሓረኽዎ ጊላይ ነፍሰይ ሰመረቶ ፈታውየይ ኣቡ መንፈሰይ ከሕድሬ ንሱ ድማ ንህዛብ ፍትሒ ኸውፃሎም እዩ ኣይከራኸርን ኣይጨድርን ኣብ ኣደባባይ ሓደ እኳ ድምፁ ኣይክሰምዕን እዩ ፍርዲ ናብ ዓወት ክሳዕ ዝበፅሕ ጭፍሉቕ ሻምብቆ ኣይሰብርን ዝተክኽ ፈትሊ ጥዋፉን ኣይጥፍእን እዩ ኣሕዛብ ከዓ ብስሙ ተስፋ ክገብሩ እዮም ድሕሪ እዚ ከዓ ጋኒን ዝሓደሮ ዕውርን ዓባስን ናብኡ ኣምፁ ንሱ ድማ ነቲ ዕውርን ዓባስን ዝርእን ዝዛረብን ገይሩ ኣሕወዮ እቶም ህዝቢ ኩላቶም ከዓ እዝዝ ወዲ ዳዊት ዶ እዩ ኢሎም ኣስተንከሩ ፈሪሳውያን ምስ ሰምዑ ግና እዚ ብዘይ ብዔል ዘቡ እቲ ሓለቓ ጋንንቲ ነጋንንቲ ኣያውፅኦምን ይበሉ ኢየሱስ ሓሳቦም ፈሊጹ በሎም ነንሕድሕዳ ተፈላለየት ኩላ መንግስቲ ተዓኑ ነንሕድሕዳ ተፈላለየት ኩላ ከተማ ወይስ ቤት ድማ ኣይትነብርን እያ ሰይጣን ንሰይጣን ካብ ዘውፅኦ ነንሕድሕዱ ተፈላለየ እታ መንግስቱ ደኣኸ ከመይ ኢላ ትቐውም ኣነ ነጋንንቲ ብዔል ዘቡል ዘውፅኦም ካብ ኮንኩ ደቅኹም ደኣ ብመን ከውፅዎም የውፅዎም ኣለዉ ስለዚ ንሳቶም ፈራድኹም ክኾኑ እዮም ኣነ ነጋንንቲ ብመንፈስ ኣምላኽ ዘውፅኦም ካብ ኮንኩ ግና እነሀ መንግስቲ ኣምላኽ ናባኻትኩም መፀት ወይስ ቅድም ነቲ ሓያል ከይኣፀረ ናብ ቤት ሓያል ኣትዩ ኣቕሑኹ ክብዝብዝ ዝኽእል መን ኣሎ ድሕሪ እዚኡ ቤቱ ዝብዝብዝ ኢሉ ክብርን ኣምላኽ ይኹን ኣብ ማቴዎስ 28:18 ድማ እንታይ ይብል ኢየሱስ ቀሪቡ ከምዚ ኢሉ ተዛረቦ ኣብ ሰማይን ኣብ ምድርን ኩሉ ስልጣን ተዋሂቡን ኣሎ ስለዚ ኪዱ ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስን እናጠመቅኩም ዝኣዘዝኩኹም ኩሉ ክሕልው ከዓ እናማሃርኩም ደቀ መዛሙርቲ ግበርዎም እነሆ ድማ ኣነ ክሳዕ መወዳእቲ ዓለም ኩሉ መዓልቲ ምሳኻትኩም ኢሉ ክብርን ኣምላኽ ይኹን እስኪ ንጸልይ እግዚአብሔር ይመስገን እግዚአብሔር በቃሉ ገይሩ ክመጻና እግዚአብሔር በፈውሱ ገይሩ ክመጻና እግዚአብሔር በተአምራቱ ገይሩ ክመጻና እግዚአብሔር ናቱ ነገር ኣብ መንጎና ከቀምጥ ክብርን ኣምላኽ ይኹን ናይ እግዚአብሔር ቃል ከም ናይ እግዚአብሔር ቃል ገይርና ክንቀበለው ምእንታን እግዚአብሔር ዝመሃሮ ወይ ኢየሱስ ክርስቶስ ዝመሃሮ ትምህርትታት ንምቕባል ልብና ክፉት ምእንታን ክኸውን በኢየሱስ ክርስቶስ ስም እጸልለኹ ጎይታ እጸልለኹ ጎይታ ህዝብኻ ልቡ ነቲናትካ ንስኻ ዝበልካዮ ኣብ ኦሪት ኣንበብኩም እንዶ ኣብ ኦሪት ከምዚ ዝብል ኣንበብኩም እንዶ እንዳብልካ ከም ዝተዛረብካዮም ነቶም ፈሪሳውያን እግዚአብሔር ኣብዚ ዘመን ድማ ንዓና እግዚአብሔር እትናትካ መደብ እትናትካ ሐሳብ እትናትካ አጀንዳ እግዚአብሔር አባና ዘለካ ነገር እግዚአብሔር ክትገልጸና በኢየሱስ ክርስቶስ ስም እጸልለኹ ጎይታ እጸልለኹ ጎይታ በኢየሱስ ክርስቶስ ስም ዓይንቲ ልቦና ይከፈት በኢየሱስ ክርስቶስ ስም ተስፋ ጽዋዕ እግዚአብሔር ኣብ ቅዱሳን ዘሎ ርስቲ እግዚአብሔር ክግለጸሎም በኢየሱስ ክርስቶስ ስም ዓይንቶም ክበርህ ይጸልለኹ ጎይታ በኢየሱስ ክርስቶስ ስም እግዚአብሔር ነፍስ ወከፍና ንስኻ ተዛረበና በቃልካ ምጻና እግዚአብሔር በቃልካ ምጻና በመንፈስካ ምጻና እግዚአብሔር በኢየሱስ ክርስቶስ ስም ዓይንትና ክፈተልና እግዚአብሔር ከምቲ ባሪያኻ ሙሴ ዝበሎ እግዚአብሔር አምላኽ ጠበኛ ልብ ምእንታን ክንረክብሲ مقصار معالتاتنا مهارنا خم زبالة بيسوع كريستوس سم علت معالتنا معالت إخبار بيسوع كريستوس سم ناتكان أجر النحزنا ناتقبلنا ناتمهرنا النخيد كنكون بيسوع كريستوس سم تسأل الله إخبار
بحيل نسخة تنقصاقس እግዚአብሔር ንዓይ ድማ ክዛረብ ከለኹ እግዚአብሔር ሃፈይ ክኸፍት ከለኹ ንስኻ ናትካ ነገር ምልአን ብላለኹ ንህዝብኻ ዝጠቅም ንህዝብኻ እግዚአብሔር ዝባረኽ ንህዝብኻ እግዚአብሔር ናትካ ምኽሪ ናትካ አጀንዳ ዘርኢ በኢየሱስ ክርስቶስ ስም ካብ ውሽጠይ ክወፅእ ንስኻ ንኸናፍረይ ኩሉ እግዚአብሔር ንስኻ ሓልዎ ብላለኹ ህዝብኻ ባረኽ ብሽም ኢየሱስ አሜን እግዚአብሔር ይመስገን ጌታ ይባርኩም ከፈሉ ክብርና አምላክ ይሁን ኢየሱስ ንዘላለም ጌታ ከመይ ሓዲርኩም ኩሉ ሰላም ዲው ኩሉ ሰላም ይምሽ እግዚአብሔር ይመስገን እግዚአብሔር ሰናይ ክብርና አምላክ ይሁን እግዚአብሔር ሰናይ በዛ መዓልት እዚያ እግዚአብሔር መደብ አለው ነፍስ ወከፍና እግዚአብሔር መደብ አለው ክብርና አምላክ ይሁን እግዚአብሔር አጀንዳ አለው እግዚአብሔር ይመስገን ኢየሱስ ንዘላለም ጌታ ሎሚ ክንሪኦ ደሌ ዘለኹ እንታይ እንድሕሪልና ኣብቲ ቅድም ከም ዝረአናዮ ኢየሱስ ክርስቶስ እንታይሉ ኪዱ እንታይ ግበሩ ብስም አቦን ወድን መንፈስ ቅዱስን እናጥመኩም ዘአዘዝኩኩም ኩሉ እናመሃርኩም ደቀ መዛሙርተይ ግበሩዎም አነ ስጋብ መወዳዕታ ዓለም ምሳኻትኩም ይሉ ክብርና አምላክ ይሁን ስለዚህ ና ኢየሱስ ትምርቲ እንታይ እቲ ሐቀኛ ደቀ መዝሙር ወይ ድማ መጽሐፍ ቅዱሳዊ ደቀ መዝሙር ማን ይዝብል ክሬና ክብርና አምላክ ይሁን መጽሐፍ ቅዱሳዊ ወደ መዝሙር ክብርና አምላክ ይሁን ኢየሱስ ንዘላለም ጌታ እንታይ ይሉ እንደህሪልና ኢየሱስ እዚ ነገር እዚ ክብል ኮሎ እንታይ ብቅልጹ በኃይሉ ወይ ድማ በትናቱ ነገር ተአማሚኑ ስልጣን ኣብ ሰማይን ኣብ ምድርን ንዓይ እንታይ ተገይሩን ለይሉ ተዋሂቡን ለይሉ ኢየሱስ ስልጣን እንታይ ተዋሂቡን ሎ ስለዚህ ኪዱ ይሉ ክብርና አምላክ ይሁን ተዓንተው ዘምነምራዮ ነውህ ምንባብ እንታይ እንደህሪልና ቶም ፈሪሳውያን ክሪኦም ኮለና አንታይም ዝገብሩ ነይሮም ኢየሱስ ዝመጻሉ አጀንዳ እንታይ ዝቃወሙ እዮም ነይሮም ና ኢየሱስ ምኽሪ እንታይ አይቀበሉን እዮም ነይሮም እቲ ኢየሱስ ክገብሮ ክምህሮ ዘለዎ ነገር ዝንቀሳቀሰሉ ዝነበረ ምንቅስቃሴ እንታይ ገብሩ ነይሮም አይቀበሉን ነይሮም እንታይ ገብሩ ነይሮም በቃ ይቃወሙ እሱ ግን እንታይ ብሎም አቱም እስኻትኩም ኮ መማሃራን ይኹም እስኻትኩም ኮ መማሃራን ናይ ሕጊ ይኹም ከመይ ጌርኩም ኣብ ኦሪዶ አንበብኩምን ኦሪት እኮ ዝበልዑ ሰባት እዮም እዚኦም ንኦሪት እኮ ንፈልጡ ኢና ኢሎም እንታይ ዝገብሩ ሰባት እዮም በቃ ነቲ ህዝብ ዝምህሩ ሰባት እዮም እኮ ግን እንታይ ኮይኖም እንድሕር ኢሎም በቃ ኦሪት እንታይ ግበሩ ከይድኩም አንብቡ እዚ እኮ ከምዚ ተጻሒፉሉ እንዳበለስ እንታይ ገብሮም ነይሩ አው ግን ክሪኦ ኮለና እንታይ ገይሩ እንድሕር ኢልና ክፍውስ ከሎ አጋንንት ከውጽ ከሎሲ ንሪኦ ማለት እዩ ግን ንሳቶም ኩሉ ግዜ እንታይ እዮም ዝገብሩ በቃ ይቃወሙ ክብርና አምላክ ይሁን نحن جنا أملاخ حساب انتي نقبر نقبل نبر نقاوم سبات هيكوننا إيسوس نزل عالم قويتاي آمين انتي نقبر نقبل نأملاخ نقر نأملاخ حساب نأملاخ مغري أبانا خمس خلو انتي نقبر نش انتي نقبر تقداديمنا نقبل كبرنا أملاخ يخون أبي سيبياسي وراجي زبهالو ما حبر سبالو إيسوس قويتاي إزيوم مراجي انتي هم زقبر اندحرينا بكا حدا نقر انتي يكون انتي بكا blessing بتاعم يوم زفتو كبرنا أملاخ يخون انت يبلو زي بانك زلو ገንዘብ كلون ابا خايمس امين اتي استفلالي ነገር ጽቦቅ ዝረበሎም كلون انت يبلو امين امين እንዳ ነህሪኹም انت يم ዝገብሩ እንደحليلካ በቃ ሀብታማቸው ያአዩ ሀብት ይቀበሉ ክብርና አምላክ ይሁን ነህና ግና እቲ ናይ ነገስታት ንጉስ ናይ ጌቶች ጎይታ እቲ ናይ ኩሉ ዓለም ፈጣሪ ዝኾነ ኢየሱስ ክርስቶስ እንታይ ይሉ እንደሕሪልና በቃ እንታይ ሂዱ ንኩሎም አሕዛብ بسم أبن ودن منفس قدسن እናጠመኩም ዘአዘዝኩኩም ኩሉ እናመሃርኩም ደቀ መዛሙርተይ ግበሩዎም ስጋብ መወዳዕታ ዓለም አነ መሳኻትኩም ክብርና አምላክ ይሁን ኢየሱስ እስኪ በሉ ስጋብ መወዳዕታ ዓለም ምሳይ ስለዚህ ኢየሱስ ዝበለኒ ለመግባር I'm ready I'm here ናአምላክ ነገር ሰሚዐ ለመግባር ድሉ የስገንበል ክብርና አምላክ ይሁን ስለዚህ ኢየሱስ ክርስቶስ እንደህሪና ያንታይሉ ንደቀ መዛሙርቱ ሲ በዚህ ነገር እዚ እንታይ ከገብሩ ከአዩ በዚህ ነገር እዚ ከኸዱ ምእንታን ሲ እንታይ ገይሩ ይዛረባሉ ኪዱ ይሉ ኪዱ ትምርትታት እና መሃርኩም ክብለም ኮሎ እቲ ትምርቲ እንታይ እንደህሪና ክሬና ክብርና አምላክ ይሁን እቲ ትምርቲ ኢየሱስ ዝመሮ ዝነበረ እንደህሪና ኢየሱስ ባዕሉ ነቲ ትምርትታት እንታይ ገይሩ በቃ ይምህሮ ነይሩ የሪዮም ነይሩ ينكساقسوم نه بتنجرتسي نسو بأكالن بجبرن بقالن كالي لونا إخزابير كلامن يسوع كريستوس بمنتاي
بجبرن بقالن انتاي كالي كبرن املاخ يخون نتي خيلتو دما ندق مزامورتو انتاي يغبر نيرو يمهروم نيرو يريوم نيرو براكتيكال انتاي يغبرم نيرو ترين يغبرم نيرو كبرن املاخ يخون براكتيكال ترين زغبر كبرن املاخ يخون ኢየሱስ ነዘላለም ጎይታይ እንደ ህሪና ኢየሱስ ንደቀ መዛሙርቱ እንታይ ኢሉዎም እንደ ህሪና ኢየሱስ ንደቀ መዛሙርቱ እቲ ጀማሪ ባዕሉ እቲ ነገራት እናርአየ ሰብ ከድ ግበር እንደ ህሪልካ ጸገሚ እና ገበር እንደ ህራሪካ ግን እንታይ ሓትኸው ክትገብር ትተባባዕ ምሽ ክብርን አምላኽ ይሁን ኢየሱስ ከሙይ እንዳገበረ እንታይ ዝገብር ግበሩ ዝብል ክብርን አምላኽ ይሁን ስለዚህ እንታይ ኢሉ ማቴዎስ 4:23 24 ከዛረብ ከሎ ኢየሱስ ድማ ኣብ ኮላ ገሊላ ኣብ ቤት ጸሎቶም እና መሃረ መንግስት አምላኹን እና ሰበኸ ኩሉ ሕማምን ኣብ ህዝብ ዘሎ ሁሉ ድናሰን እናሕወ ይዘውር ነበር ኢሉ ክብርን አምላኽ ይሁን እንታይ ዝገብር ነይሩ ወንጌል መንግስት አምላኽ ይሰብኽ ዳሃር እንታይ ይገብር ኣብቲ ሕማምን ድናሰን እንዳሕወ ወሪኡ ድማ ኩሉ ሶርያ ወፀን ሁሉም ሕሙማትካ በበዓይነቱ ሕማም ዘለዎምን ቃንዛ ጋንት ዘለዎምን ሕማም ባርያ በበወርሕ ዝለዓለምን መጻጓዓትን ናቡ አምጽሉ ንሱ ድማ እንታይ ገበሮም አሕወዮም ይብል ክብርን አምላኽ ይሁን ሽዑ እንታይ ገይሩ ፀሐይ ክትዓርብ ከለኻ በበይኑ ዝኾነ ሕማም ዘለዎም ኩሎም ሕሙማት ናቡ አምጹ ንሱ ድማ ኣብ ነፍስ ወከፎም ኢዱ አምቢሩ እንታይ ገበሮም አሕወዮም አጋንንቱ ንስኻ ወደ አምላኽኻ እንዳበሉ እናጨደሩን ካብ ብዙሓት ይወጹ ነበሩ ይገንሑም ከነበረ ንሱ ክርስቶስ መሃኑ ስለዝፈለጡ ድማ ክዛረቡ አይፍቅደሎምን ነበረ ሕጂ ከም ደቀ መዝሙር ኢየሱስ ትምህርት ለዎ ክብርን አምላኽ ይሁን እንታይ ዝምህሮም ዘሎ ነቶም ደቀ መዛሙርት እንድሕሪና ሓደ ኢየሱስ ወንጌል መንግስት አምላኽ እናሰበኸ ይብል the good news of the kingdom amen he's preaching the good news of the kingdom እቲ ናይ እግዚአብሔር ጥዑም ጨና ጥዑም ዜና እንታይ እንዳገበረ እናሰበኸ ይዝኸይድ እና አወጀ ይዝኸይድ ነይሩ ክብርን አምላኽ ይሁን ሓደ እሱ ይገብር ነይሩ ካላይ ድማ እንታይ ይገብር ነይሩ አጋንንት ይውጽ ነይሩ ይብል ዳህር እንታይ ገይሩ እንደህሪና ሕሙማ ድማ ይፍውስ ነይሩ ይብል ክብርን አምላኽ ይሁን ኢየሱስ ንዘላለም ጎይታ ስለዚህ እንታይ ገይሩ ንሱ ዘርአዮ ትምህርትታት እንታይ እንደህሪና እዚ ክብርን አምላኽ ይሁን ሰብ እንታይ ክኸውን ናብ መንግስት አምላኽ እንታይ ኢሉ በመንፈስ ድኻታት መንግስት አምላኽ ናቶም ያሞ ብፁዓን የሚሉ ክብርን አምላኽ ይሁን ናይ እግዚአብሔር መንግስት ወንጌል ክብርን አምላኽ ይሁን ንሰብ ኩሉ እንታይ ዝገብር ዘድሕን ክብርን አምላኽ ይሁን ናብ አምላኽ እንታይ ዝገብር ዘቕርብ ናብ አምላኽ እንታይ ዝገብር ዘምጽእ the good news of the kingdom amen እቲ ናይ እግዚአብሔር እንታይ ወንጌል መንግስት አምላኽ እናሰበኸ ይብል ክብርን አምላኽ ይሁን ዳህር ክንሪኦ ከለና እዚ ነገር እዚ ኢየሱስ በመን ኢሉ ኢየሱስ መጀመርታ እንደህሪና ዮሐንስ መጥመቅ ከመጽእ ከሎ እንታይ ኢሉ ተነስሑ በአምላኽ መኑ እንዳበለሲ ናይ ንስሐ ስብከት እንታይ ይሰብኽ ነበር ይብል ዮሐንስ መጥመቅ እንታይ ፈዊሱ ዝብል ሪና ዶ ንፈልጥ ኣብ መጽሐፍ ቅዱስ ከም ዝፈወሰ ይዛረብ ዲ አይዛረብን ምሽ እሱ እንታይ ዝገብር ነይሩ ተነስሑ ካብ ኃጢአትኩም ካብ ግብርኩም አቱም ውሉድ አምጣን አትማን ካብ ትዝመጽእ ቁጥዓ ከም ትድሕኑስ መን ነገረኩም መን ሓበረኩም እንዳበለሲ ናይ ንስሐ እንታይ ስብከት ይዝሰብኽ ነይሩ ሽዑ ናይ ኢየሱስ ግን እንታይ ዝገብር ነይሩ እንድሕሪና መገዲ ይጸርግ ነይሩ ኢየሱስ ከም ዝመጽእ እቲ kingdom of God ወይ ድማ ናይ እግዚአብሔር መንግስት ሒዙ ዝመጽእ ኢየሱስ ክመጽእ ከም ዘሎ ዮሐንስ ብዛዕቡ ሕተት ኮለሲ ንስኻ መን ኢኻ ምስተባሃለሲ ኣነ ድምጽ ኢሉ ኣነ ኣብ በረኻ ዝእውጅ ድምጽ ኣነ am nothing ኢሉ ኣነ ምንም ኣይኮንኩን ኣነ እንታይ ኢሉ ኣብ በረኻ ዝእውጅ ድምጽ ኢሉ ዳህር ኣዋጁ እንታይ ነይሩ እንድሕሪሉ እቲ ድሕረይ ዝመጽእ ካባይ እንታይ ይኸውን ይብጽዕ ንሱ ምስ መጸ እንታይ ክገብር እዩ ብሓውን ብመንፈስ ቅዱስን ዘጥምቕ እዩ ኢየሱስ ኢሉሲ ብዛዕባ ኢየሱስ መገዲ ወይ ጎዳና እንታይ ዝገበረ ሰብ ዘርአየ ሰብ ግን እንታይ ነይራ ስብከቱ ወይ ትምህርቱ እንታይ ነይራ ተነስሑ በአምላኽ መኑ ናይ ንስሐ ስብከት ይሰብኽ ነይሩ ኢየሱስ ምስ መጸ ግን እንታይ አርእዎ ምድሕሪልና the kingdom the new ናይ እግዚአብሔር እንታይ መንግስቲ እናሰበኸ ክብርን አምላኽ ይሁን ናይ እግዚአብሔር መንግስቲ እናሰበኸ ዳህር ድማ ሕሙማት እንዳሕወየ አጋንንት እንዳውጽ መጽዩሲ ድሕሪው ዝገርመኩም ነገር እንታይ ገይሩ እንድሕሪልና እትናቱ ነገር ነቶም 12 ጸውዕሲ ምጽውዖም ኦኬ መንግስት አምላኽ ከምዚ አይሉ እንታይ ኢሉ መንግስት አምላኽ ከምዚዩ ኢሉሲ ነቶም 12 እንታይ ገይሩዎም እንድሕሪልና
صوعوهم مصوعهم انتايلو ماتيوس 10 قصر 1 اندحرينا نتوم 10 خلته دقه مزامورتو صوعو انتايلو نرخصان منافستي كوصوومن بزلو حمامن دناسن كحويو سلطان هابوم يبل كبرنا املاخي انتاي زبلم زلو اندحريناسي look at me نعي رايني انا زخدكم غاد انا منغست املاك كسبك كلخسي انتاي غير اتو منغست املاك يسبخ مسعود ما እዘን ነገራት ዝተተሓሓዛይ ስለዚ ነቶም 12 ደቀ መዛሙርት እንታይ ገይሩ ጸውዑሲ ንርኹሳት መናፍስቲ ከውጽዎምን ንብዘሉ ሕማምን ድናሰን ካዕዊውን ስልጣን ሂቦ እግዚአብሔር ይመስገን ኢየሱስ ጌታ ድሕሪኡ እንታይ ኢሉ ሕሙም ከይዶም ድማ መንግስተ ሰማያት ቀሪባላሞ ቀሪባላ ኢልኩም ስበኹ ኢሎም እንታይ ከም ትገብሩ ኢሎም አዋጅ አውጁ መንግስተ አምላክ ቀሪባላ إلكم سنتاي جبرو سبخويلو ده حد ما انتاي لهم حمومات تحويلو أتا تمرتنا يسوع كريستوس انتاي عند حريلنا preach the good news of the kingdom amen ده حد ما انتاي جبرو حمومات أحويو أجاننتي أوصو انتاي لو مستوعم سنتاي لون دحريلو كيدو كيدكم دما من قصة سماعات قريبا الله إلكم سبخهم حمومات تحويو موتات تنسو لمسامات تنسو أجاننت أوصو بخامو تقبلكم مو بخامو هابو كبرنا أملا بيت استوهاب كاس بخامو كتهب انبر كشيك تقلو إجزابير عيدلني كبرنا أملا منم انتاي ادفرتايز زي قبرونا إجزابير هياو انتاي نسع هيابي كبرنا أملا نا إجزابير نسع هياب هزمنا زيت أفزلو بمنتاي اندحريلنا نت إجزابير زهابو نسع هيابسي سبات بجنزب انتاي قبرو اللو شكتلو اللو جن ኢየሱስ አብዚ ክሪዮ ከሎ ክዛረቦም ከሎ ነተም ደቀ መዛሙርቲ ብነጻ ተዋሂብ ከኻም ሾንታ ይግበር ብነጻ ትሽክተሉ ነገር አይኮነ ቢዝነስ ተኸፍተሉ ነገር አይኮነ እዚ ናይ መኒ ናይ እግዚአብሔር ህያብ በኸሙ ድማ እንታይ ይግበር ሃብ ክብርና አምላኽ ይሁን ከሙ ኢሉሲ እንታይ ገበሮም ይብል ተዛረቦ ዳሃር ነቶም 12 በሐባር ጸዊዑ ኣብ ልዕሊ ኩሎም አጋንንቲ ሕሙማትን ከሕዊው ኃይልን ስልጣንን ሃቦም ይብል መንግስት አምላክ ክሰብኩን ንሕሙማን ከሕዊውን ከአ ለአኸው እጂታ ሚሽን ና ኢየሱስ ንደቀ መዛሙርቱ እንታይ ነራ ትትምርትታቱ እንታይ መንግስት አምላክ ምስባኽ እንደገና እንታይ አጋንንት መውጻ እንደገና እንታይ ሕሙማት መፍዋስ ያ ነራ ኢየሱስ ጌታ እቲ ትክክለኛ ደቀ መዝሙር ማን እንደሕሪልና እዚ ከምዝ እንዳገበረ ዝመላለስ ሰቢ ክብርና አምላክ ይሁን ንምንታይ ከሙ ኃይን ገበር ክስታይ ዝገብረና እንደሕሪልና ከምቶም ፈሪሳውያን እንታይ ኣብ መጽሐፍ ዝተጻፈ ጽሑፍ ኩሉ ሲ ከምቲ አምላክ ዝጻፈ ከምቲ እግዚአብሔር ንዓና ዝሃቦ ከሙ ጌርና ምቅባል እንድሕር ክኢልና እቲ ኢየሱስ ዝገበሮ ነገር ንምግባር እንታይ ኾነልና ይቀለልና እንድሕር ጽውጽዋይ እንድሕር ናይ ሰብ ትምህርቲ እንድሕር ብንፋስ ናብዝን ዝወናጨፍ ትምህርቲ እንድሕር ሰሚዕና ግና እንታይና ንኸውን በቃ ምንም ዘይንገብር ዘይንጠቅም በዚህ ክትገብር ክትብል ዝሕዘካ ነገር ይመጽእ በዚህ ድማ ክትብል ክትብል ካልእ ዝሕዘካ ንመጽእ ግን ንኢየሱስ ጥራይ አሜን እቲ ኢየሱስ ዝመሃሮ ትምህርቲ ጥራይ እንታይ ክንገብር ናቡ ጥራይ ፎከስ ክንገብር እቲ ኢየሱስ ዝገበሮ ንዑ ድማ ክንገብር እንታይ ክንገብር ክንሕልን ክንቆርጽ ክንምድብ ክንክእል ኣለና ኢየሱስ ንዘላለም ጌታ ክብርና አምላክ ይሁን ሽዑ እዚ ምስ በሎም እሱ ስልጣን ሂቡ ከሕዊ ወስታይ ምስ ገበሮም ሲ ሽዑ ናቶም ስጉምቲ እንታይ ነይሩ እንድሕሪልና ንሳቶም ድማ ወጽዮም ኣብ ማርቆስ 6:12-13 ንሳቶም ድማ ወጽዮም ሰብ ክንስሑ ሰበኹ ሕጂ መምርሒ ኢንስትራክሽን ምስተዋሃቦም ሲ ንሳቶም ድማ እንታይ ገበሩ ወጹ ክብርና አምላክ ይሁን ናይ እግዚአብሔር ነገር ሰሚዖም ናይ ኢየሱስ ነገር ሰሚዖም ሲ ንሳቶም ድማ ተኣዚዞም ክብርና አምላክ ይሁን ንሳቶም ድማ ወጹ ዳህር እንታይ ገበሩ ሰብ ክንስሕ ሰበኹ ንስሓ እንታይ مملاز ناب أملاخ مملاز كابت تخدو زنبركا مجدي استجاجي نجر تمليزكا نامنا إخزابير presence ممسا مس إخزابير تخكلنيا قوما كله كام إنتاني إخزابير إنتاي زكبر ذس وعكا كبرنا أملاخ كتنسا مس إخزابير right stand كله كا مس إخزابير تخكلنيا قوما كله كام إنتاي زكبركا بوانجيل منجست أملاخ إنتاي زكبر ذس وع كبرنا أملاخ ስለዚህ ነሳቶም ድማ ከምታ ዝተማሃርዋ ከምታ ኢየሱስ ዘርአዮም ሲ እንታይ ገበሩ ስጉምቲ ወሲዶም ሲ ከይዶም ይብል ሽዑ እንታይ ገሩት ወጽዮም ሰብ ክንስሕ ሰበኹ ብዙሓት አጋንንት ያውጹ ንብዙሓት ሕሙማት
زيت لخيوم أحويهم يبل من يمزيهم توم 12 دقة مزامورتي وزيهم سي من بطرس ترايدي يوحنس ترايدي كم زبل سيلون ماني كلهم سنتاي جيرم نتي ميشن انتاي جيرمو كيدهم فصيممو كبرنا املاخ يكون نتينا يسوع كريستوس تمرت سميعهم سي وزيهم تعزيزهم دما انتاي جبرو كمو جبرو يبلنا كبرنا املاخ يكون يسوع غويتاي كبرنا املاخ يكون سلازي بزوحات اغانن تاوصون لبزوحات حمومات زيت لخيوم احويهم يسوع نتوم 12 دقه مزامورتي اتي اسوس تملالسلو اتو اسوس خدلو اسو ز جبرو كجبرو من تانسي انتاي جبرو كمو جبرو يسوع غويتاي اسكي እግዚአብሔር ነቶም 12 ደቀ መዛሙርት ጥራይ ዘይኮነስ ንዓይውን ክሰብኽ አጋንንት ኸውፀ ንሕሙማት ክጽልይ ወንሳቶም ድማ ክሓዊው ስልጣን እዚ ንዓይውን ተዋሂቡልዩ ተዋሃብካ ሰቢኻ አሜን እስኪ እግዚአብሔር ብጣቅዒት በልልታት ከና خبرሮ ኢየሱስ ጎይታይ ክብርና አምላኽ ይሁን ኢየሱስ ጎይታይ ስለዚህ ንሳቶም ድማ ከምታ ዝበሎም ከምታ ገበሮም ከምታ ዝራአዩ ዋኸይዶምሲ ከማ ገይሮም ተመሊሶም ክብርና አምላኽ ይሁን ስለዚህ አብቶም 12 ደቀ መዛሙርት ጥራይ ዲ አብ ሐዋርያት ጥራይ ዲ እዚ ነገር እዚ ደው ኢሉ እንድሕሪና ኖ ነቶም 12 ጥራይ ዘይኮነሲ ድሕሪዩ ድማ ይብል ክብርና አምላኽ ይሁን ድሕሪዩ ድማ እንታይ ገበረ ይብል አብ ሉቃስ 11 እንድሕሪና ድሕሪዚ ጎይታ ድማ ካልኦት 7 ሰርዐ ይብል ክብርና አምላኽ ይሁን ድሕሪዩ ድማ እንታይ ገበረ ካልኦት 7 ሰርዐ ድሕሪዩ ድማ ንዓዓቶም እንታይ ገበሮም ይብል مسرعهم سي ببخل تجيرو نابتان سو زخدو زبالة كتماتات سفران أكيد ميولا أخوم انتاي جبرو أكيد ميولا أخوم نابتان سو زخدو سفران أكيد ميو مسلا أخوم انتاي جيرو يبل أبان زلوا حمومات أحويو منقص أملاخ ناباهاتكم قريبا الله بلوهم يسوس قويتاي دحر زوم سبعة انتايم جيرو من دحريلنا لوكاس 10 شعات سقاب 10 شعات اتوم 7 لوخات جيت كا غويتاي اغاننت دما بسمكا يغزونا الله نابلو تحاغيسوم تملسو امين تعزيزوم كيدوم مش تعزيزوم كيدو انتاي غبر وانغست املاح سبخو تنسو عندابلكم نسب نغرو مسبلوم مسكدو دما نتي يسوع زنغروم اغاننت اوصو حمما تحويو دحر دما بكا بريز غاد دحر انتاي كوينوم تمليسوم دس اندابلو مسيمسي غويتاي لمو አጋንንት እኮ ብሽምካ ተዓዚዞ ምና ኢየሱስ ጎይታ አሜን ከመ ኢሉዎም እንዴ ምእዛዙስ ናይ ግድን ክብርና አምላኽ ይሁን ተዓዚዞ ምና ምስበሎ በቃ በጣም ደስ ዝብል ይገለገለ ዘይኮነስ ቢዮንድ ዛት እዚ ኢዚ ነገር ኢሎም ግን ሽምኩም ኣብ ሰማይ ስለዝተጻፈ እንታይ ግበሩ በዚ ተሐጎስ ኢሎም አረግና እንታይ ክኸውን ከሎ ሰይጣን ከም መብረቕ እንታይ ክኸውን ከሎ ካብ ሰማይ ክወርድ ከሎ ረአኽዎ ኢሉ ثمنن عن كربعيتن كل حيل صلاتن انت هتقبروا كتركسو سلطان هيبكم الله خزسي زتوهابه نغري جست السخان تاي تقبري براكتس تقبرو تلمامدو تخدو مخاديمبر ازس منما يكونن كن اتزعابه حغوسنا شمنا اب سماي سلاز تتصافيو اسكي نزي املاح بتاقيت بيلتا نخبرو كبرنا املاح يكون يسوع نزل عالم قويتا سلاز انتايلوم بكا this is بكا اسيو كم عزيزكم مش أنا ندحر تزاريبه زي كون نجار يلون أنا ندحر عزيزة زي قوم نجار يلون سلازي زم بمهانسي بزو حيت الجرمو كابزين العلسي ناسكم شم أب منجست سمايت تاي كوين الله تمزجيب الله كبرنا عمل أخيكم يسوع قويتاي سلازي زم 7 دمان تاي كوينهم بتي يسوع ذهبوا بتي يسوع زمارو انتاي جيرهم وانجل منجست عمل حسابيهم نحن ما تصليهم أجان انتاوسيهم انتاي جيروم تنا يسوع نجر جيروم وكبرنا املاخ يكون سلازي اباتهم 7 ጥራይ ዲደውሉ ዝነገር እዚ ኣብቶም 7 ጥራይ ዲደውሉ ኣይኮነን በጣም ዝገርመኩም ድማ ቶም ደቀ መዛሙርት ተስታይ ገብሩ ከለውሲ ኣብ ሉቃስ 9:46-50 ክዛረብ ከሎ ሓደ ድማ ንበይኑሲ ካብቶም 7 ዘይተሰርዐ ካብቶም 12 ዘይተቆጽረ ግን ኣብ ቤቱ ኮይኑ እንታይ ዝገብር አጋንንት ዘውጽ ሰብ ተረኺቡ ስለዚህ ሶም ሰባት እንታይ ለሞ ኖ ንስኻ ናትና ሜምበር ስለዘይኮንካ ንስኻ ናትና አባል ስለዘይኮንካ ንስኻ ናትና ወገን ስለዘይኮንካ
ኣይግባእካኒ ዶብል ኢሎም ዶብል እዚ ነገር እዚ ኣይግባእካኒ ምስ በልዎ እንታይ ኢሎም ድሓር ጸብጻብ ክህቡ ዶብል ኢሎም እኮ ጸብጻብ ክህቡ ናብ ኢየሱስ ምስገዱ ኢየሱስ ኢሎሞ ድሓር ግን ኣብ ውሽጦም እንታይ ነይሩ ኣባታቶም ኣብ መንጎኦም መን ካባና ይበልጽ ናይ ምብላጽ ጉዳይ ኣይኮነን ኣብ ቤት ኣምላክ ክብረን ኣምላኽ ይኹን ነቲ እግዚአብሔር ዝበሎ ናይ ምግባር ጉዳይ ኢየሱስ ንዘላለም ጎይታ መን ይበልጽ ምስ በልዎ ድሓር እንታይ ገይሮ ልስን ክህቦም ቆልዓ ኣምፅኡ ኣብ ቅድሚኦም እንታይ ገበሮ ዶበሎ ሽዑ ከምዚ ቆልዓ እንድሕር ዘይኮንኩም ኔቨር ናብ ምንታይም ናብ መንግስቲ ኣምላኽም ቴንክ ዩ ዮሬታ ኢየሱስ ጎይታ አሜን እስኪ ነዚ ኣምላኽ ብጣቂት ብእልልታ እስኪ ኣምፅ ክብራ ኣምፅሉ እስኪ ክብረና ኣምላኽ እዩ ይግብኦ ስለ ዝኾነ እዚ ኣምላኽ he is wonderful amen he is mighty hallelujah ኢየሱስ ጎይታ ድሓር እንታይ ገይሮም እንድሕሪልና እዚኣቶም ሰባት እንታይ ገይሮም ካባታቶም መን ከም ዝዓቢ ካብ ማእከሎም ሓሳባቶም ኢየሱስ ድማ እንታይ ገይሮም ነዚ ህፃን እዚ ብስመይ ዝቕበል ንዓይ ዝቕበል እቲ ንዓይ ዝቕበል ከዓ ነቲ ዝለኣኸኒ ይቕበል እቲ ኣብ ማእከልኩም እንታይ ዝኸውን ኣብ ማእከል ኩልኩም ዝነኣሰ ዓብ ዝኸውን ንሱ ይበሎም ክብረና ኣምላኽ ይኹን ብምትሓት ልዕልና ኣሜን ትሕት ብምባል እንታይ ምግባር ልዕል ምባል ከም ዘሎ ምስ መሃሮም እቲ ዘረብኦም ግን ብዛዕባ መን ነይሩ እንድሕሪልና ብዛዕባ እቲ ምኽልካል እዩ ነይራ ግን ኣብ መንጎ ግን እንታይ ሓሳብ ከም ዝኣትዎም መን ይበልጽ ከም ዝበለስ ኢየሱስ ኩሉ ግዜ ኣብ ህይወትና ብልጭ ድርግም ዝብል ግን ናይ ፕራይድ ወይ ድማ ናብ ትዕቢት ዝወስድ ነገራት ክርኢ ከሎ እንታይ ገብራይ ጀስት እንታይ ገብራይ ይወግዳይ ክብረና ኣምላኽ ይኹን ኣብዚኣ እንታይ ገይሩሎም በቃ ብህፃን ገይሩ እንታይ ገይሩሎም ቀቲልዋ ክብረና ኣምላኽ ይኹን ነቲ ኣነ ትብል ነገር ተዓቢሉ ድሕሪኡ ናብቲ ናቱ ፕላን እቲ እሱ ሚሽን ዝሃቦም ነገር ናቡ ምእንታን ክመፁ እንታይ ገይሮም ኣርእዮም መሊሶም ድሓር እንታይ ኢልዎም እቲ ኣብ 50 ክዛረብ ከሎ ኢየሱስ ከዓ ዘይከራኸረኩም ዘበለ ንሱ ምሳኻትኩም እሞ ኣይትኸልክልዎ ክብረና ኣምላኽ እሰብ እዚ ናይ መንግስቲ ኣምላኽ ነገር ኣነ ዝምህሮ ትምህርቲ እንታይ ገይርዎ ኣሎ ተረዲእዎ ስለ ዘሎ እንታይ ዝገብር ነይሩ ኣይፃረረኩምን ዘሎ ግን ነቲ ኣነ ዝሃብኮ ሚሽን ይፍጽሞ ስለ ዘሎ እንታይ ትግበርዎ ኣይትኸልክልዎ ተምኽልካልኩም እንታይ ግበሩ ዶኣብሉ እሞ እንታይ ይቐጽል ኢልዎም ክብረና ኣምላኽ ይኹን ክቐጽል ድማ ሓደጎ ይብል ክብረና ኣምላኽ ይኹን ስለዚ እንድሕሪና ኣብቶም 12 ከምኡ ኸይዳ እንደገና ናብቶም 70 መጽያ ንሓደ ድማ ውልቄ ፕሬዝ ጋድ ኢየሱስ ጎይታ ኢየሱስ ናተይ እስኪ በሉ ኢየሱስ ናተይ እዚ በሃል ቃል ንዓዩ ንጎረቤተይ ኣይኮነን ኣብ ካልእ ስፍራ ንዘሎ ሰብም ኣይኮነን እዚ ቃል እዚ ንዓዩ ፕሬዝ ጋድ ኢየሱስ ጎይታ ስለዚ ከምዚ ገይሩ ክስታይ ገይሩ ድሓር ክንሪኦ ከለና እዚ ስልጣን እንድሕሪና ድሓር ኢየሱስ ምስ ደቀ መዛሙርቱ ዝገበሮ ነገር ክስታይ ምስ ገበረ እሞ ድሓን ኣብቶም ደቀ መዛሙርቱ እዚ ሰብ ድማ ፍሉይ ዝኸውን እዚ ሰብ ፍሉይ ንኣምላክ ክስታይ ዝገብር እዩ ዝኸውን ኢሎም ክስታይ ሰብ ክስታይ ከይደናገር ምእንታንሲ ሕልፍ ኢሉ ድማ እንታይ ገይሩ ናብቶም እስጢፋኖስ ዝበሃል ሰብ ትዝክርዎ ዲኹም እስጢፋኖስ እንታይ ነይሩ እንድሕሪና እስጢፋኖስ እንታይ ብባእሲ ብምፍልላይ ምኽንያት ናይ ሰባት ኣብ መንጎሲ እንታይ ብእንጀራ ምስ ተባእሱ እንጀራ ምዕዳል ተሓደ እቶም ፅራውያንን ዕብራውያንን እንታይ ኮይኑ ኣብ መንጎም ክስታይ ምስ ኮነ ሃዋርያት ተስዮም ንሕና ማእዲ ክንሰርዕ ኣይግባአናን እንታይ ደኣ ንግበር ኢሎም ኣብ ጸሎትን ኣብ ቃል ኣምላኽን ነድህብ ንስኻትኩም ግና ነዚ ኣገልግሎት ዘገልግሉ ሰባት እንታይ ንግበር ንሹም ኢሎም ካብቶም ዝተሾሙ ካብቶም 7 ሓደ እስጢፋኖስ ስለዚ እስጢፋኖስ እንታይ ገይሩ እንድሕሪልና ክብረና ኣምላኽ ይኹን ኣብ ግብረ ሃዋርያት 6:8 እስጢፋኖስ ድማ ጸጋን ሓይልን መሊእዎ ነበረሞ ኣብ ማእከል እቲ ህዝቢ ዓበይቲ ትእምርትን ተኣምራትን ይገብር ነበረ ኢሉ ክብረና ኣምላኽ ይኹን ኢየሱስ ጎይታ ስለዚ እስጢፋኖስ እንታይ ኮይኑ ትና ኢየሱስ እቶም ሃዋርያት ተዓሚ ብልህ እንታይም ዝገብሩ ነይሮም እንድሕሪና እቲ ነገር ምስ ፈረሰ ኢየሱስ ምስ መጸ እቲ ነገራቶም ኩሉ ተደርቢሎም እዩ መን ይበልጽ ገለ ዝበሃል ነገር ኣብቲ ናቶም ኣጀንዳ ወጽዩ ክብረና ኣምላኽ ይኹን ኢየሱስ ኣፍሪስሎም እዩ ድሕሪ እንታይ ኮይኑ እንድሕሪና ንዝረኽቦ ዘበለ ኩሉ እንታይ እቲ ናይ ኢየሱስ ትምህርቲ ክዛረብዎ ክምህሮ ምስ ጀመሩ እንታይ ኮይኑ
እዚ እስጢፋኖስ ድማ ሃባታት ካብቶም ተማሃሮ ናቶም ዝነበረ ክብርና አምላክ እንታይ አትሒዘሞ እንድሕሪልና መንግስት አምላክ ምስባኽ አጋንንት ምውፃእ ትምህርትን ተአምራትን ምግባርሲ እዚ ናይቲ ትክክለኛ ዝኾነ ደቀ መዝሙር ከም ዝኾነስ ተረዲእዎ ሽዑ እንታይ ገይሩ እስጢፋኖስ ድማ እንታይ ገበረ ጸጋን ኃይልን መልእዎ ነበረሞ ትምህርትን ተአምራትን ይገብር ነበረ ክብርና አምላክ ይገብር ነበረ ኢየሱስ ጌታ ዳሃር ድማ ካብቶም ሸውዓተ ተኻላ ካልአይ ድማ ሓደ መን ዝባል ፊሊጶስ ዝባል ድማ እንድሕሪና ያሲ ብጣዕሚ ዝገርም ሰቢ ክብርና አምላክ ዝገርም ሰቢ ክብርና አምላክ እንታይ ኢሉ እንድሕሪኖም እቶም መናፍስቲ ብዓቢ ድምጽ እናጨደሩ ወፁ ሽዑ እንታይ ኮነ እቶም ህዝቢ ነቲ ፊሊጶስ ዝገበሮ ትእምርቲ ምስሰምዑን ምስራዩን ሓቢሮም ናብቲ ንሱ ዝዛረቦ ዝነበረ ነገር አቅለቡ ክብርና አምላክ ድንቅን ተአምራትን ወይ ድማ እቲ ኢየሱስ ዝመሃሮ ዝገበሮ ነገር ክንገብር ክንጀምር ኮለናስ እቲ ህዝቢ አቃልቦ ገይሩ ክሰምዓናሲ መገዲ ክብርና አምላክ እቲ ህዝቢ ነዚ ነገር እዚ ምስራይሲ እንታይ ኮይኑ ነቲ ፊሊጶስ ዝዛረቦ ዝምህሮ እንታይ ወንጌል መንግስት አምላክ ዝምህር ነይሩ ክብርና አምላክ ስለዚህ እንታይ ገበሩ አቅለቡ ይብል ክብርና አምላክ ኢየሱስ ጌታ ኢየሱስ ጌታ ስለዚህ አብዚአቶም ሰባት እዚ ማዓሲ ድሕሪ ትንሳኤ ኢየሱስ ክርስቶስ ዝኾኑ ዘለው ዞም ክልተ ሰባት ድማ ድሕሪ ትንሳኤ ኢየሱስ ክርስቶስ ወይ ድማ ታ ቤተክርስቲያን ምስተመስረተት ዝኸውን ዘሎ ነገር ማለት እዩ ስለዚህ አብቶም ሐዋርያት ጥራይ ዘይኮነሲ አብቶም ዲያቆን ወይ ድማ ብድቁና ዝተመርጹ ብዝኾነ ምክንያት ናብ ድቁና ዝመጹ ሰባሲ አባሳቶም ድማ ዝነገር እዚ ተፈጺሙ ክብርና አምላክ ዳር ድማ እንታይ ኮይኑ እንድሕሪልና ኢየሱስ ክርስቶስ ኣብ ማርቆስ ክዛረብ ከሎ እንታይ ኢሉ እቶም አመንቲካ ኢየሱስ እንታይ ዝገበሮ ክገብሩ እዮም ተጸውዖም እንታይ ኢሉ ኣብ 17 ነቶም ዝኣምኑን እዚ ተአምራት እዚ እንታይ ገብሮም ክስዕቦም እዩ እንታይ ነቶም ዝኣምኑ እዚ ተአምራት እዚ ክስዕቦም እዩ ብሰማይ አጋንንት ኸውጹ በሐድሽ ልሳን ከ አኽዛረቡ አትማን ክሕዝዮም ዝቀትል እንተሰተዩ ከ አይጎድኦምን እዩ አዳውም ኣብ ሕሙማት ከንብሩ ንሳቶምን ከሐውዩ ኢሉ ንመን እስኪ ንዓይበሉ ነቶም ብኡ ዝኣመኑ ስለዚህ በክርስቶስ ኢየሱስ ዝኣመነ ሁሉ ሲ እንታይ ኮኑ እዚ ስልጣን ተዋሂቦ ወለ ክብርና አምላክ አነ በክርስቶስ ስለ ዝኣመንኩ አዳዌ ኣብ ሕሙማት ከንብሬ ንሳቶም ድማ ከሐውዮም አትማን ክሕዜ አይክነኽሰንኒ ክብርና አምላክ ይሁን አጋንንቲ ከውጽየ ክብርና አምላክ ይሁን ስለዚህ እቲ ናይ ክርስቶስ ትምህርትሲ እንዳተቀበልናዮ ኣብ ህይወትና እንዳአወጅናዮ ክንከይድ ይዝድለ ክብርና አምላክ ኣብ ኤፌሶን ከዛረብ ከሎሲ ብንፋስ ነውነጀው ዝደፍኦ እንታይ ከይትኾኑ ትኽብከቡን ትኸዱን ከይትኾኑሲ እንታይ ኮን ናብ ክርስቶስ እንታይ ክንገብር ከነቕልም ምዕባይ ካብ መን ይዝርከብ ኢሉ ካብ ክርስቶስ ይዝርከብ ስለዚህ ፎከስና ሁሉ ሲ ናብ ክርስቶስ ምእንታን ክንገብር እሱ እንታይ ምሂሩ እሱ እንታይ ገይሩ ዝብል ነገራት እንታይ ክንገብር ክንከታተል ምእንታን እዩ እግዚአብሔር ዝደሊ ክብርና አምላክ ይሁን ስለዚህ ዞም ደቀ መዛሙርት ድማ እንታይ ገይሮም እንድሕሪልና ከይዶም ናይ መንግስት አምላክ ነገር ሰቢኾም ወንጌል መንግስት አምላክ ሰቢኾም ድሕሪ እንታይ ገይሮም አጋንንቲ አውጽዮም ድሕሪ ሕሙማት ሓውዮም ክብርና አምላክ ይሁን ኢየሱስ ጌታ ስለዚህ ወደ መዝሙር ና ኢየሱስ ዝገበሮ እንታይ ክገብሮ ዝገብሮ እንታይ ዝገብር እቲ ኢየሱስ ዝገበሮ እቲ ኢየሱስ ዝኾነ ነገር ንኽኸውን እንታይ ዝገበረ ርእሱ ዘዳለወ ክብርና አምላክ ይሁን ስለዚህ እቲ ሐቀኛ ደቀ መዝሙር መለለይ ናይ ሐቀኛ ደቀ መዝሙር እንታይ እንድሕሪልና እቲ ሐቀኛ ደቀ መዝሙር እንታይ ዝገብር ንኢየሱስ እንታይ ክብል ንኢየሱስ ክብርሲ ርእሱ ይቀብጽ ይብል መጽሐፍ ቅዱስ ክዛረብ ከሎ ንኢየሱስ ክብልሲ ርእሱ ይቀብጽ እንታይ ኢሉ ንኹሎም ከ ደድሕረይ ዝስዕብ እንታይ ክገብር ክስዕብ ዝደሊ ነፍሱ ይቅበጽ ይብል መስቀሉ ኣብ ጸጽ ባህል ዕልሞ ይስዓበኒ ክብርና አምላክ ለዚህ እንታይ ዝገብር እንድሕሪልና በቃ ክንቀብጽ ምእንታን ርእስና ክንቀብጽ ምእንታን ናይ ኢየሱስ ነገር ንምግባር ክብርና አምላክ ይሁን ካልአይ እንታይ ኢሉ ኢየሱስ ክብል ንኹሉ ዓይነት ሰብ ዝፈቱ ክብርና አምላክ ይሁን ሌላን ዘይገብር
ንኩሉ ሰብ ሓደ ዓይነት ኣኽብሮት ዘለዎ ሓደ ዓይነት ፍቕሪ ዘለዎ ሓደ ዓይነት ነገር ዘለዎ ምስ ሰባት ዘይለዋወጥ ነገራቱ እንታይ እንድሕሪልና ካብ ምንታይ ካብ ኢየሱስ ስለ ዝተማሃረ ኢየሱስ ምድሓን ክህብ ከሎ እንታይ ገይሩ ንኹል ብብላ ዓለም ንምብላእታ ዓለም እንታይ ገይሩ ምድሓን ኣምፂ ይብል ክብርን ኣምላኽ ከምፅ ከሎ ምድሓን እስኪ እዚ ኮ ቁርብ ንዓና ንእስራኤላውያን ይመስል እሞ ነዚ ግብኦ እዩ ገለ እንዳበለሲ ዝኾነ ነገር ዝገበረ የሎ እንታይ ኮይኑ ብኢየሱስ ብምእማን ንኩሉ ዓለም ምድሓን ኣምፂ እዩ ክብርን ኣምላኽ ይኹን ስለዚ እዚ ናይ ኢየሱስ ሓቀኛ ወደ መዝሙር መለለዩ እንታይ እንድሕሪና ኢየሱስ ክብል ንኩሉ ዓይነት ሰብ ዝፈቱ እዩ ንኣማኒ ይፈቱ ንዘይ ኣማኒ ይፈቱ ንኩሉም ምክንያቱ ሰብ ክቡር ናይ እግዚአብሔር ፍጥረት እዩ ክብርን ኣምላኽ ሰብ ክቡር ናይ እግዚአብሔር ፍጥረት ስለ ዝኾነ እቲ እግዚአብሔር ዝፈጠሮ ሰብ ድማ እንታይ ዓሌት ገለ ገለ ዘይብሉ ኩሉ ክቡር እዩ ክብርን ኣምላኽ ኣብ ሰብ ልዓልን ታሕትን ዝበሃል ነገር የለን ሰብ ኩሉ እንታይ ክቡር እዩ ስለዚ እዚ ነገር እዚ ዝገብር ነንሕድሕድኩም ክትፋቐሩ ከምቲ ኣነ ዘፍቀድኩም ከምኡ ጌርኩም ድማ ነንሕድሕድኩም ክትፋቐሩ ትእዛዝ ይበኩም ኢሉ ድሓር እንታይ ኢሉ ነንሕድሕድኩም ክትፋቐሩ ፍቕሪ እንታላትኩም ደቀ መዛሙርተ ኢኹም እንታይ ኢሉ ነንሕድሕድኩም እንታይ ፍቕሪ እንተሓራላትኩም ምስባኽና ፅቡቕ እዩ ምዝማርና ፅቡቕ እዩ ምግልጋልና ፅቡቕ እዩ ብዙሕ ነገራት ምግባርና ፅቡቕ እዩ ግን መለለይና ናትና ብምንታይ ብፍቕሪ ሰባት ዘለለይኻ ነንሕድሕድና ክንፋቐር ከለና ነንሕድሕድና ናትና ነገር እንታይ ብክርስቶስ ዝመጻኻ ክቡር ሓወይ ንስኻ ካባይ ትበልጽ እናበልካሲ ነቲ ሓውኻ እናብለጽካ ንርእስኻ ድማ እቲ ሓደ ነቲ ሓደ ካብ ርእሱ ኣብሊጹ ይርአዮ ይብል ክብርና ኣምላኽ እዩ እና እናብለጽካ ትከይድ ከለኻ ኩልኻ ብሉጽ ትኸውን እቲ ሓደ ነቲ ሓደ እናተሓተ ክኸይድ ከሎ ድማ ኩልኻ እንታይ ትኾን ትትሕት ስለዚ ናትና ግና እቲ ፕሪንስፕል እንታይ እቲ ሓደ ካብቲ ሓደ ሓው ካብኡ ከም ዝበልጽ ኣብሊጹ ይርአዮ ይብል ስለዚ ኩላትና ከምኡ እንድሕር ተረኣየና እንታይ ንኸውን ብሉጻት ንኸውን ክብርና ኣምላኽ ይኹን ድሓር እንታይ ኢሉ እንድሕር ኢልና ንኢየሱስ ሳልሳይ ድማ ንኢየሱስ ክብል ዋጋ ንምኽፋል ድሉ ወይ ድማ ፍቓደኛ ዝኾነ ሰብ እዩ ክብርና ኣምላኽ እዩ እቲ ሓቀኛ ደቀ መዝሙር እንታይ ንኢየሱስ ክብል ዋጋ ንምኽፋል ድሉ ወይ ድማ ፍቓደኛ ዝኾነ ሰብ እዩ ኣብ ማቴዎስ 10:24-25 ክዛረብ ከሎ ተማሃሪ ካብ መምህሩ ጊላ ካብ ጎይቱ ኣይበልጽን ኢሉ ተማሃራይ ከም መምህሩ ጊላውን ከም ጎይቱ እንተኾነ ይኣኽሎ ንበዓል ቤት ብኤልዘቡ ካብ በልዎ ነቲ ብኡ ዝኣምን ዳ ክንደይ ዘይብልዎ ይብል ስለዚ ብዙሕ ነገር ክትበሃል ትኽእል ግን እንታይ ንዑ ክትብልሲ እንታይ ትገብር ኢኻ ዋጋ ንምኽፋል ዝተዳለኻ ትኸውን ማለት እዩ ክብርን ኣምላኽ እዩ ኣራብዓይ ካብ ኩሉ ሰብ ንኢየሱስ ዘቐድም እዩ ኣነ ብጣዕሚ ዝገርመኒ ኣብ ኣስመራ ከለናሲ ሓደ ብጣዕሚ ዘኽብሮ ፓስተረይ ነይሩ ክብርና ኣምላኽ እዩ ላይፉ ኩሉ ቤተሰቡ ገዲፉሲ ነታ ቤተ ክርስቲያን ክብልሲ ህይወቱ ዝሃበ ሰብ እዩ በቃ ክወፅእ ክኣቱ ከሎሲ በቃ ዘለማምደና ዝነበረ ነገር እንድሕር ርኢና ንጎይታ ምጭካን ብናይ ሰባት ዝና ብናይ ሰባት ነገርሲ ከምዚ ርእስኻ ክስታይ ከይትገብር ሰብ እንድሕር ኣልዒሉካ ክትልዕል እንድሕር ኣትሒቱካ ክትሕት ዘይኮነሲ ናይ ኣምላኽ ነገር ኣምላኽ ዝበለካ ኣብ ህይወትካ ዝበሎ ነገር ንሱ ጥራይ ተኸታተል ሰብ ሓደ ግዜ ላዕሊ የድይበካዮ ካልእ ግዜ ድማ ይዋርደካዮ ስለዚ ብኸምኡ ነገርሲ ኣይትተሓዙ ግን ኣብ ኢየሱስ ፎከስ ግበሩ እንዳበለሲ እንታይ ዝገብረና ዘርእየና እቲ ምጽላይ ዝመሃረና እቲ ኣብ ኩሉ ነገራሲ እንታይ ተማሃራይ እንታይ ዝኸውን ከም መምህሩ እዩ ዝኸውን ክብርና ኣምላኽ እዩ ስለዚ ተማሃራይ እንድሕራሊ ከም መምህሩ ክኸውንሲ እቲ መምህር ፍቓደኛ ክኸውን ኣለዎ እንድሕር ፍቓደኛ ዘይኮነ ግን መምህሩ እንታይ ይገብር ይሓብእ ፍልጠት ይሓብእ ነገራት ይሓብእ ስለዚ ከም መምህሩ ኣይከውንን ኢየሱስ ግና እንታይ ገይሩ እንድሕር ኢልና በቃ ከምኡ ምእንታን ክንከውንሲ እቲ ዘለዎ ነገር ኩሉ እንታይ ፀንቂቑ ይሂቡና ክብርና ኣምላኽ ሰብ ድማ ከምኡ ገይሩሲ ብብዙሕ መከራ ብብዙሕ ዋጋ ብዙሕ ነገራት ከፊሉ ሕጂ ወፂኡ ኣብ ካልእ ዓዲ ዘሎ ግን ብጣዕሚ ዝገርመኒ ኣብ ህይወተይ ከገልግል ኣገልግሎት ገለ ክገብር ከለኹ ዝሓስቦ ንዑ እየ በቃ ብሰብ ኣይሞቐኒ ብሰብ ኣይበርደን ሰብ በቃ ንምንታይ ካብኡ ዝረኣኾ ብዙሕ ነገራት ስለ ዝሓለፈ ብጭንቂ ብመኸራ ክሓልፍ ከሎሲ ብዙሕ ነገራት ካብኡ ስለ ዝተማሃርኮ ክብርና ኣምላኽ እዩ ስለዚ ኢየሱስ እንታይ ሰብ እዚ እንድሕር ርኢና ዋጋ ንምኽፋልሲ ዝተዳለወ ሰብ ነይሩ ከፊሉ ድማ ስጋብ ሕጂ ኣብ ዝተፈላለየ ቦታታሲ
نأملاخ نجر كنجلجلسي كابوس تلعلى خيلنا كبرنا أملاخه بتعم زجرمني زنقو سبب هيوتي مالتي كبرنا أملاخه دحر انتهيلون دحرينا يسوس كاب كل سب من يسوس انتهي نحواتو بيتسبو كله قدي فيه مسينيرونا حجي أبا أستراليا يزلو جن نتن دكوسي دحري عسرت قال عمتي قلعت كله زجدة فنسي حجي تينيجرز كوينا نزرا خبن نمنتاي كبن نمنقص عملاك كبلسي everything قدي فوسي ببزحنا جرز حلا فسد كبرنا عملاك نزوم كم زعين السبات إجزابير بتعمي إجزابير انتاي كبرهم بكا صقوي حبهم مجوسي حبهم كبرنا عملاك كم زعيم زعين السباسي علونا كبرنا عملاك يسوس نزل عالم قويتاي بكا فاميلي انتاي له ناباي زمت انتلو نسو أبون أديون سبيتون دقون أحواتون أحاتون هيوتون كي تعرفه أنت زي سأله ودم مزمور يكخونا يكلني نايك تذكرني هذاك مزمور مثالينا زنبرة باستر تسفاتين حقوق زبال بتعم زفتو سبي مالتي كبرنا أملاخي يسوس نزل عالم قويتاي حموشاي يسوس قبل دما نتقال زين زجبرن سبي حكينا هذاك مزمور انتاي يسوس كريستوس قبل سي انتاي زجبر نتقال زين زجبرن سبي انتاي له سلازي يسوس نتوم بوز آمن واحد نسخاتكم أبك علي أنت تصنعكم انتاي له بحكي الله كبرت الله بحكي دك مزامورتين لا بحكي دك مزامورتين أبك علي انت ندحركيكم أنت تصنعكم يلو كبرنا عملاخي زز أن أبك علو أبتزازاتو زز أن شادي شايد ما يسوس كبل انتاي زجبر سبات نبي يسوس بممسع فرز فري كبرنا عملاخي تحكينا دك مزمور مالتي يسوس قويتا بزح فرنت فرخم أبوي بزي خبر دك مزامورتين كتكونيكم يسوس قويتا شاوعي يسوس كمثل زمهاري كبرنا عملاخي ني يسوس كمثل انتاي زجبر زمهار دك مزمور انتاي يسوس زجبرو يسوس تزاربو يسوس زخونو نموخان انتاي زجبر زمهار ناكال نجر كمهار زي كونسي يسوس زبلو يسوس تزاربو يسوس زخونو نجارات نمكبارسي زمهار سبي انتهي له مسيلكم أبلوك عشر جشت أربعة مو كم ناتو خنكون سين تايجرنا أرى أحد يقولنا خير كبرنا أملاحي يريد ذبوي أنا خمزة نعاي كتمسلو نعاي كستاخد كونسي أرى أحد يقولكم كذا باولس عند حرينا زاري كلسي أتوم نعاي مسألة أنا كريستوس كم زمسألة كوسي أنت يقبروا نعاي مسألة دابله يزارب نيرو جن نبي زمل كتن دحرينا أما ترشة فاينل نمن كن مسألة زار نيرو يسوس قوي تامه كبرنا أملاخيهم أبشامنا يدم مانتاي يسوس قبل أبك ألوزس أنعن أنت يقبرن زلم منن كبرنا أملاخيهم زلم من زسلي ناب أملاخ تايز قبر نجارات كله ذهب كبرنا أملاخهم أباين تتصنعكم عليون أباخاتكم انت حدرين أمن أباين تتصنعكم عليون أباخاتكم انت حدرة تدليو زبلت هلمون مو يهون لكم يلو كبرنا أملاخهم أبقال أمنا أملاخ نجار كنتن سلازي انتايو ندحرينا زلومي كنريو دليح وي حزيو زمت أخون دحريناسي يسوس كريستوسي انتاي جيرو بقالن بجبرن كعادي زنبرة نعملخ أجندة انتاي زجبرة زعوجة نتوم دك مزامور تدما انتاي وانجيل منجست عملاك كسبكم أجان انت خوصو انتاي حمام كفوسوسي سلطان هيبوهم نساتهم دما تعزيزهم كيدومسي كم تعزبلو جيروم تمليسهم እንደገና ድማ ሰብዓ ምጽይሲ ምስላኹም ንሳቶም ድማ በቃ ጋንንት ብሽምካታ ገዚኦምና እናበሉሲ እና ተሐጎሱ መጽ ይብለና ክብረና አምላክ ይሁን እሳቶምም ናቱ ነገር ጌሮም ክብረና አምላክ ይሁን ዳሃር ድማ ሓደ ሰብሲ ና ኢየሱስ ክርስቶስ ከመይሊ ሰምዑ ከም ዝነበረ አይፈልጥኔ ግን እንታይ ገይሩ ሒዝዎ ነቲ ትምህርቲ ሒዝዎ ነቲ ነገራት ሒዝዎሲ ከውጽ ጀሚሩ ዳሃር ነቶም ደቀ መዛሙርቱ ምስከልገልዎሲ አይተኸልክልዎ እዚ አይቀናቀናናኒ አይጻረርናኒ ስለዚህ እንታይ ይሁን ምሳና ይሞ just leave it ግደፍዎ ይቀጽል ይለውም ክብረና አምላክ ዳሃር ድማ ቶም ካብቶም ደቀ መዝሙርን ሙኻን ዝመጽሞ በሐዋርያ ዝማሃሩ ዝነበሩ እስጢፋኖስን ፊልጶስን ድማ እንደሕሪና ያምሲ አቢ ድንቅን ተአምራት እንዳገበሩ ሕማም እንዳህወዩ እንታይ ገብሩ ነይሮም ይመላለሱ ነይሮም ይሉ
دحر دم انتاي كوينو اندحرينا اب حواريات زمنسي زختمه ነገር አይኮነን አህዋቴ እንታይ ዝኽጽሊ ኢየሱስ ክርስቶስ እንታይ ልኽዛረም ከሎ ብስም አቦን ወድን መንፈስ ቅዱስን እንታይ እንዳገበርኩም እናጥመኩም ዘአዘዝኩም ሁሉ ክገብሩ እና ማሃርኩም ደቀ መዛሙርተይ ግበርዎም ስለዚህ እነዚህ ማሃሮ ትምህርት እንታይ ወንጌል መንግስት አምላክ ምስባህ አጋንንት መውጻ ህማማት መፍዋስ እስኪ አነም ሎሚስ ተማሃርኮ እስኪ በሉ ደድሕሬ አነ ሎሚስ ተማሃርኮ ወንጌል መንግስት አምላክ ከሰበኽ አጋንንት ከውጽ ህማማት ከፍወስ እዚሁ ነዚህ ድማ ና ኢየሱስ ትምህርት ስለዝኾነ እቀበለለሁ እስኪ ኩላትና ካብዘለና እንተስእሞኽ ንጽልይና ሃሌሉያ እስኪ እግዚአብሔር በጣቅዕት በእልልታ እስኪ ነኽብሮ ሃሌሉያ ኢየሱስ ንዘላለም ጌታ ኢየሱስ ንዘላለም ጌታ ሃሌሉያ thank you father thank you father thank you ሃሌሉያ ሁላትና እስኪ ካብዘለና ይወተሲና ሄዳውና ዘርጊህና ነዝ ጌታ እዚ ንመወዳእታ ነመስግኖ ነኽብሮ ኢየሱስ ጌታ ሃሌሉያ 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 አሎም በርንስ ኻምሳይ ምሳይ ጽኖዮ በአኻልበይ ታማሚነ ዝወፅ ርግጽዮ አወተይ አሎም በርንስ ኻምሳይ ምሳይ ጽኖዮ Samamine zwatse Hallelujah Allum bernes khamsay mesay Znoyo be akhalbe Samamine zwatse ergit yu نسغى مساي مساي تمامين زوت أمد بدا مهلاو كايو مدربدا نفسيت مهلاو كايو فلو خمساي كلو خمساي
ምድሪ ሳሞዳት ዓለም ምሳሆም የዝበለና ጎይታ ምሳናለሁ ኢየሱስ ጎይታዩ እስኪ በጭብጨባ በእልልታ ደግምና ነዙ ጎይታ ዝነኽሮ ሃሌሉያ ሃሌሉያ እግዚአብሔር ይመስገን ክብርና አምላክና ይሁን እስኪ ከምዝ ጌርና ክንወዴና እግዚአብሔር ይባረክ ኩላትና አምላክና መስገናዩ አብህልውና እግዚአብሔር ይዘናዝለና እግዚአብሔር ይባረክ አብትህቲ ቅብአቱ አብትህቲ መንፈሱ ይናዘለና እግዚአብሔር ይባረክ ንጎይታ እንዳኽብርና ይወዳ መስገና ይኸለና ከምዝ ጌርና ነዚ ጉባኤ እዚ ክንሳሰሚና እግዚአብሔር ይባረክ አብለለ ህማም አብለለ አጋንንቲ ስልጣን ከምዘሎና ኢና ሎማአልቲ ክንገረና አርፊዱ እግዚአብሔር ይባረክ ምናልባት አማኸልና ዘሃመምኩም ሰባት እንተለኹም እግዚአብሔር ይባረክ አጽር ናይ እምነት ጸሎት ጸሊና ለኩም እግዚአብሔር ይመስገን ክንውዴና ሁላትና እናጸለና ለና እግዚአብሔር ይባረክ ቀዳማይ ሽፍት ተወሰኑ ይህዋት ከሙጌርና ጸሊናና ዛዚምና እግዚአብሔር ይባረክ እጁን ከሙክን ገብሬና እግዚአብሔር ይመስገን ክጽልየልኩም ትደልዩ አባካላትኩም አብስጋኹም ህማም ናይጥና ሽግር ዘለኩም ሰባት የዳውኩም አሪኡና ሞ እግዚአብሔር ይባረክ መታን ክንጽልየልኩም ካሎት ኩላትና እናጸለና እግዚአብሔር ይባረክ እናመስገንና ኸሎና ሃሌሉያ ምድረ በዳ ምህላው ካዮ ምድረ በዳ ነፍሰይ ትለምልም ምህላው ካዮ ሕይወተይ ትርጉም ከሎ ኸምሳይ ሁሉ ድሓዩ ስውተልግ ሕይወቲ ዘርዩ ከሎ ኸምሳይ ሁሉ ድሓዩ ስውተልግ እግዚአብሔር ይባረክ ሓደ ኢዴሪኤ ተወይ በቀድሜ ኻነ ዘላ የዳውካ ዘርግህሞ ጸልየላ እግዚአብሔር ይመስገን ተወልደ አቡ ዘለኹም የህዋት ማጆር ጸልይ እግዚአብሔር ይመስገን እግዚአብሔር ይባረክ ካሎት እንተለኹሙን ሃሌሉያ ተስፌ በትድማ ዘለኹም እግዚአብሔር ይባረክ ለናዝሬት ጸልዩላ እግዚአብሔር ይመስገን ገዛ የዳው ካምብር እግዚአብሔር ይባረክ እግዚአብሔር ይመስገን የዳውና ነዘርግህም ወነዞም ይህዋትና በኢየሱስ ክርስቶስ ስም ንጸልየለው ሕማም ዘበለ ሁሉ በኢየሱስ ስም ካብ አካላቶም ይነቀል በዝማልት እዚ በኢየሱስ ክርስቶስ ስም ይነቀል ብሽም ኢየሱስ ክርስቶስ ይነቀል በኢየሱስ ክርስቶስ ስም ይነቀል በኢየሱስ ክርስቶስ ስም ነቀሎለና በኢየሱስ ስም ነቀሎለና spirit of infirmities in the name of Jesus በኢየሱስ ስም ተነቀል በኢየሱስ ስም ተነቀል ጎይታና ይፈውስ ኢድካ ግን አብለለ የሕዋትና ይሁን በኢየሱስ ክርስቶስ ስም እግዚአብሔር አምላኬ ህጂ በዛ ሰዓት እዚያ እግዚአብሔር አቦይ ነቃልካ አሚንና በእምነት እግዚአብሔር የዳውናም ቢርና ንጽልየሎም አለና ብሽም ኢየሱስ ክርስቶስ እግዚአብሔር ይፈወሱ ምጣይ ይሁንሎም ጎይታ ንስኻ አመስቀል ስሊዮም ተቀጥቅጥካይካ ቆሲልካይካ ስለዚህ በዛ ሰዓት ያ እግዚአብሔር አቦይ የሕዋትና ንጽልየሎም አለና በኢየሱስ ክርስቶስ ስም ንጋፍ ይሁንሎም محواي يغنلهم متعاي يغنلهم أبزع كالات زي بيسوس كريستوس سم ملكوتاوي تأنا نسارب لنا ملكوتاوي تأنا بيسوس سم نأوج لنا بيسوس كريستوس سم يتعايو بيسوس كريستوس سم يفوسو بتأنا يتهو بتأنا يملالسو بتأنا بيسوس كريستوس سم يمبرو ويتا تمسكن كبر كل دم بيسوس سم نأهان بين خايخون هاليلويا ሃሌሉያ በጭብጨባ በልታነዙ ጎይታ ዘና ሁሮ ደግምና ኢየሱስ ጎይታ ይባረክ ለመወዳታ ጊዜ ዳውኩም ዘርግሁሞ መስግና በበረከት እግዚአብሔር ድማኽን ወጽና ቅዱስ አቦነ መስግነካለና ስለዚህ ነበረና ናይ አምልኮ ጊዜ ስምካ ይባረክ ስለዚህ ሰማዕናዮ ቃል ተመስገን እንትና ክትከፍት እትስተቀበልናዮ እግዚአብሔር መንነትን ስልጣንን ክረዳና በኢየሱስ ክርስቶስ ስም እግዚአብሔር አቦ መምልስካ በዚህ ተባረከና ንጸልይ አለና እግዚአብሔር አምላኬ ናባ ኸጥራይ ክንለግብ ናባ ኸጥራይ ክንጠብቅ በኢየሱስ ክርስቶስ ስም ጎይታይ እርፍ ይዙ ንድህሪት ዝጥምት ናአይ አይበቀኑ ይልካ ይኸሞ ጎይታ ንድህሪት ከይንጥምት እግዚአብሔር አምላኬ ናባ ኸጥራይ ክንግስግስ
ናኻጥራይ እናራና እግዚአብሔር ቀቅድሜኻ እግዚአብሔር አቦይ በኢየሱስ ክርስቶስ ስም እግዚአብሔር ናባኻጥራይ እግዚአብሔር አቦይ ክንግስግስ በኢየሱስ ስም ክትረዳና ጸልያለሁ ጎይታ ማንኛውም እግዚአብሔር አቦይ ከደናጉየና ኔማን ንጸጋም ከብለና ንድህሪት ከትርፈና ከሐንቀና ዝደሊ ዘበለ ሁሉ በኢየሱስ ክርስቶስ ስም እንቢ እንብለሉ እግዚአብሔር ጸጋን ኃይልን በኢየሱስ ስም ይብዛልና ሐልዮት ዓለም ምእሻው ገንዘብ ካል ድሌታትን አትዩ ይሐንቆ ተባሂሉ ተጻሒፉ አብልብ ነፍስ ወከፍ አብዝ ቤት እዚ ንዘሎ ግን በኢየሱስ ክርስቶስ ስም እዚ በኢየሱስ ስም አይእቶ ናባኻጥራይ እግዚአብሔር ምጥማት ንሁሉ እግዚአብሔር አቦይ ጨኪና ምሳኻ ክንለግብ ክንጠብቅ አብቃልካ ክንጸነ በኢየሱስ ክርስቶስ ስም ለነፍስ ወከፍና ረዳአና ጎይታ ስለ ሁሉ ምህረትካን ጸጋኻን ክብርን ህበካለና እግዚአብሔር አምላክ ይባርኩም ጸጉ ይብዛልኩም ሰላሙ ይሃብኩም ገጹ ይብራሃልኩም አብትኸድዎ ዘበለ ሁሉ ሞገስ እግዚአብሔር ክብር እግዚአብሔር ይቀድመልኩም ደጌታ ጸላእትኩም በኢየሱስ ስም ረሱ ብርሃንኩም መመሊሱ ይድመቅ ናትኩም ዝኾነ ዘበለ ሁሉ በአምላክ ተተሐለው እንደተባረኸን ይሁን ሰሙንኩም በሽም ኢየሱስ ክርስቶስ ይባረክ ወይታ ኢየሱስ ይባርኩም ሰላም